ንስኻ ኣምላኸይን ፈልፋሊ ህይወተይን ኢኻ። ብርሃን ድማ ብርሃን ኢኻ። ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምምስጋን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ኣሜን። ኣሜን። ኦ ጎይታ ልዑል፣ ኦ ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ኸኣ ለይቲ ለይቲ ኣዘንቱ። ኣሜን። ኣሜን። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል ሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታት ዝተንስአ፣ ብምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን ሎምን ኩሉ ሳዕን ዘለዓለም ዓለም ኣሜን። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ጽባሕ ኣብጽሓዮ እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና። ልማናና ኸኣ ተቐበለና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ቡሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣትና ነፍስና ሓዲጉ ክምህረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲተ ኣምላክ፣ ንዘርኢ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቅርበልኪ። ኦ ድንግል ብጎይታ ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። ኣሜን። መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላክ መድኃኔ ዓለም ስለ ዝወለድክናን መጺኡ ኸኣ ንነፍስና ስለ ዘድኃነናን ነመስግነኪ። ኦ ጎይታናን ንጉስናን መድኃኒናን ኢየሱስ ክርስቶስ ክብሪ ንኣኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን እልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ህድገት፣ ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን። ኦ ጎይታ መሃረና፣ ኦ ጎይታ መሃረና፣ ኦ ጎይታ ባርኸና። ኣሜን። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉው ዝኾነ ወልድ ኣብ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቶም ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ዝተጻሕፈ፣ ኣብ መበል ሳልሳይ መዓልቲ ካብ ምዉታት ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንምዉታንን ክፈርድ ብኽብሪ ክመጽእ እዩ። መንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዘርበ እዩ። ልዕሊ ኩሉ ናይ ሃዋርያ ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ምዉታን ንዘለኣለም ዓለም ዝመጽእ ህይወት ተስፋ ንገብር። ኣሜን። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። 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 ኪርያላይሶን፣ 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 ኪርያላይሶን። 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 ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ቅዱስ፣ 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 ቅዱስ እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻ ብልግስኻን ምሉኣት እየን። ኦ ኩሉ እተምልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት፣ ኣብ ግዜ ሽግርናን ጭንቅናን ብጀካኻ ረዳኢ የብልናን። ኦ ኣምላኽ ኣባና ሕደር። በደልና ይቕሬታን ምሕረትካን ግበረልና። እቲ ብድልየትናን ብዘይድልየትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ቅዱስ ስምካ፣ ኦ ጎይታ ይቕረ በለልና። ኦ ጎይታ ከም ምሕረትና ክንጽሊ። በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ። ኦ ጎይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ንኽሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ ኛታት እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያት ልቢ ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጎይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጎይታ፣ ምሕረትካ ኣብ ልዕሌና ቀልጢፋ ትውረድ። ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ። ዘሐጉሰና ሕያውነትካ ይገለጽ። ኦ ጎይታ፣ ካብ ኩሉ እኩይን ካብ ኩሉ ስሕተትን ሓልወና። ከምቲ እተዘረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንተጋገየ ናባኻ እትመልሶ እትኽእል ንስኻ ኢኻ። ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዝኦናሉ ግዜ ትሰምዓና፣ ድኻምና እትጸውርን ሓጢኣትና እትዕገስን ንስኻ ኢኻ። እስመ መሓሪ ኣንተ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ኣሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ፣ ናብዚ ዓለም ዝተገለጽካ ንደቂ ሰብ ክትከናኸንን ከተዕብን ከኣኻ ንሕሩያትካ ሰናያት ትህብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሰዓብ ሰናያትካ ሃበኒ። ንስኻ ምድሓን ትህብ ንስኻ ኢኻ፣ ክትረአ ብፍቓድካ ተገለጽካ። ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከምዚ ፍቕርኻ ቅረበለልና፣ ከም ዕቤት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሰዓት ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን ትውደስን፣ ናብ ቅዱስ ማሕደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርኪ ምስጋና ክንውፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማይ ምስጢርካ ክነስተውዕል ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ መዐንቀፍን ሓሉና። ኣእጋርና ካብ ምንድልሃጽ፣ ነዒንትና ድማ ካብ ንብዓት፣ ነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓት ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። ተሣሃል። በእንተ ሥላሴከ። እግዚኦ ተሣሃለነ። በእንተ ህላዌከ። እግዚኦ ተሣሃለነ። በእንተ ልደትከ። እግዚኦ ተሣሃለነ። በእንተ ትስብእትከ። እግዚኦ ተሣሃለነ። በእንተ ልደትከ። እግዚኦ ተሣሃለነ። በእንተ ማሕፀና ዘጾረከ። እግዚኦ ተሣሃለነ። አእዳዊሃ ለገሰሳከ። እግዚኦ ተሣሃለነ። በእንተ አብራኪሃ ለዐቀፋከ። እግዚኦ ተሣሃለነ። በእንተ አጥባቲሃ ለሐፀናከ። እግዚኦ ተሣሃለነ። በእንተ ከናፍሪሃ ለሰዐማከ። እግዚኦ ተሣሃለነ። በእንተ ዘባና ለሐዘለከ። እግዚኦ ተሣሃለነ። በእንተ አእጋሪሃ ለአንሶሰዋ ምስሌከ። እግዚኦ ተሣሃለነ። በእንተ ግዝረትከ ጥምቀትከ። እግዚኦ ተሣሃለነ። በእንተ ጾምከ። እግዚኦ ተሣሃለነ። በእንተ ሕማምከ። እግዚኦ ተሣሃለነ። በእንተ ትእዞትከ። እግዚኦ ተሣሃለነ። በእንተ ጽፍዓትከ። እግዚኦ ተሣሃለነ። በእንተ ሰለቡ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቀኖትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ገቦከ። እግዚኦ ተሣሃለነ። በእንተ ውኅዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። ሐዘና ለእምከ። እግዚኦ ተሣሃለነ። ጋራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። ሥጋከ ወደምከ። እግዚኦ ተሣሃለነ። ዳግም ምጽአትከ። እግዚኦ ተሣሃለነ። ዳግም ምጽአትከ። እግዚኦ ተሣሃለነ። ዳግም ምጽአትነ። እግዚኦ መሐከነ። እግዚኦ ተሣሃለነ። እግዚኦ መሐረነ። እግዚኦ መሐከነ። እግዚኦ ተሣሃለነ። እግዚኦ መሐረነ። እግዚኦ መሐከነ። እግዚኦ ተሣሃለነ። እግዚኦ መሐረነ። እግዚኦ መሐከነ። እግዚኦ ተሣሃለነ። እግዚኦ ተሣሃለነ። እግዚኦ መሐረነ። እግዚኦ መሐከነ። እግዚኦ ተሣሃለነ። ተሣሃለነ። ዘወረድከ እምሰማይ በእንቲአነ ስምዓነ ኣምላክነ ወመድኃኒነ። ክርስቶስ ዘወረድከ እምሰማይ በእንቲአነ ስምዓነ ኣምላክነ ወመድኃኒነ። ኦ ክርስቶስ ዘወረድከ እምሰማይ በእንቲአነ ስምዓነ ኣምላክነ ወመድኃኒነ። ክርስቶስ ዘተሰባእከ እምቅድስት ድንግል በእንቲአነ ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተወለድከ እማርያም በእንቲአነ ስምዓነ ኣምላክነ ወመድኃኒነ። ኦ ክርስቶስ ኦ ዘተሰከብከ ውስተ ጎል በእንቲአነ ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተጠብለልከ በአጽቅት በእንቲአነ ስምዓነ ኣምላክነ ወመድኃኒነ። ኦ ክርስቶስ ኦ ዘተከደንከ ቆጽለ በለሶን በእንቲአነ ስምዓነ ኣምላክነ ወመድኃኒነ። ኦ ክርስቶስ ኦ ዘተገዘርከ ኣመ ሰሙን ዕለት በእንቲአነ ስምዓነ ኣምላክነ ወመድኃኒነ። ኦ ክርስቶስ ኦ ዘተምህርከ ከመ ሕፃን በእንቲአነ ስምዓነ ኣምላክነ ወመድኃኒነ። ኦ ክርስቶስ ኦ ዘልህቀ በበሕቅ በእንቲአነ ስምዓነ ኣምላክነ ወመድኃኒነ። ኦ ክርስቶስ ኦ ዘተኣዘዝከ ከመ ገብር በእንቲአነ ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተጠመቀ በዮርዳኖስ በእንቲአነ ስምዓነ ኣምላክነ ወመድኃኒነ። ኦ ክርስቶስ ኦ ዘጾምከ 40 መዓልተ ወ40 ሌሊተ በእንቲአነ ስምዓነ ኣምላክነ ወመድኃኒነ። ኦ ክርስቶስ ኦ ዘተመከርከ በገዳም በእንቲአነ ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአንሰብሰብከ ውስተ ዓለም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘኀፀብከ እግረ አርዳኢከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ አይሁድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መልታሕቴከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ክዳነ ዘለይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተኰራዕከ ርእሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአስተቀጸሉከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ። አምላክነ ወመድኃኒነ። ኦ ክርስቶስ። ዘቀነዉከ እደዊከ ወእገሪከ በእንቲአነ። አምላክነ ወመድኃኒነ። ኦ ክርስቶስ። ዘሰቀሉከ ዲበ ዕፅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአስተዩከ ቢራ ዘምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተዐገሥከ ጽዕለተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘጥዕምከ ሞተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘረገዙከ ጎቦከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአፍሰስከ ደመ ወማየ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአውረዱከ እመስቀል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘወደዩከ ውስተ ዝህር በእንቲአነ። ስምዓነ። ኦ ክርስቶስ። ዘተንሣእከ በሣልስት ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘዐረገ ውስተ ሰማያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘፈኖከ መንፈሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘትመጽእ ዳግመ በስብሐት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘትኴንን ሕያዋነ ወሙታነ በእንቲአነ። በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ወካዕበ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኃ ለእመ ጸባኦት ንጉሥ ለትነብሩ ተንሥኡ ወለትትአረሙ እምሐውጹ። ማርያም በቃለ ስብሐት ጸውዑ ቁሙ። ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግዑ። ቡርክት አንቲ ማርያም፣ ቡርክት አንቲ ማርያም፣ ሠናይት አንቲ ማርያም፣ ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአመ ትቤ በጽራሕከ ተማኅፀነ ምህላነ ስምዓነ። እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ። አልብነ ረዳኢ በዘእንበሌከ ባዕደይ ወለጻድቃንሰ እምግባሮሙ ትምሕሮሙ። ለነሰ ለለ አልብነ ምግባረ ሠናይ ለእመ መሐርከነ። ውእተ አሚረ ትሰምዕ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ መሳህል። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ መሳህል። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ መሳህልከ። ለከ ንፌኑ ስብሐተ ወለ መሐሪ ኃጢአተነ ወአድኅነነ ተማኅፀን ነፍስነ ወሥጋ። ወመድኃኒነ ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። ውእቱ ሣህሉ። ሃሌሉያ መሐረነ አብ መሐሪ። ወተሣሃለነ። አብ ሣህለከ መሐሪ። ኢታጥፍአነ ተዘክረነ። እስመ መሐሪ አንተ። ብዙኅ ሣህልከ ለኵሎሙ እለ ይጼውዑከ በጽድቅ። ሰማይ ወምድር። ከሃሊ ዘውስተ አድኅኖ። ዘውስተ አድኅኖ። አምላክነ ጻድቅ እስመ ጽድቅ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ስብሐት ሎቱ ይደሉ። ሃሌሉያ አኮቴት ሎቱ ይደሉ። ሃሌሉያ። በክርስቶስ ለእግዚአ ኩሉ። ሃሌሉያ፣ ሃሌሉያ። መኑ ተስፋየ። እግዚአብሔር። እዴከ እግዚኦ አማኀፅን ነፍስየ። ኀበ አምላከ ምሕረት። አማኀፅን ነፍስየ በእግዚእየ ወአምላኪየ። አምሐት ነፍስየ እምኩሉ ምግባር እኩይ ኣድኅና። አምላክ ምሕረት አምሐጽን ነፍስየ ኀበ ንጉሠ ስብሐት። አምሐጽን ነፍስየ እግዚእየ ወአምላኪየ። አምሐጽን ነፍስየ እምኩሉ ምግባር እኩይ ኣድኅና ለነፍስየ። ኀበ አምላከ ምሕረት። አምሐጽን ነፍስየ ኀበ ንጉሠ ስብሐት። አምሐጽን ነፍስየ በእግዚእየ ወአምላኪየ። አምሐጽን ነፍስየ እምኩሉ ምግባር እኩይ ኣድኅና። ናስተምህሮ ጻድቅ እስመ ጽድቅ ቃሉ ዘይክል ኩሎ አልቦ ዘይሳኖ። ነዳያን ረዳኤ ምንዱባን ናቤከ ዘይክል ኩሎ ወአልቦ ዘይሳኖ። አምላከ ነዳያን ናዛዜ ሕዙናን ናሀቤከ ተማኅፀነ። ዘይክል ኩሎ አልቦ ዘይሳኖ። አምላከ ነዳያን ወተስፋ ዕቡፃን ናቤከ ተማኅፀነ። ከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። በከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኩ ጸሎቶ ወስእለቶ ለዕዝራ ተወከፍ ምህላነ ሰላምከ ሀበነ ወማእከሌነ ይትርአይ። ወሚጥማተከ እምኔነ። ሃሌሉያ። ሳለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት። ረገጸ ምድረ አንሥአ ሙታን አባ ጊዮርጊስ በሰላም ዐደወ ክብር ወረሰ። ሐርየኒ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ። ባርከኒ አባ እንሣእ ብረካ ለቅድስት ቤተ ክርስቲያን አባ አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ ለዓለም ወለዓለመ ዓለም። ሃሌሉያ። ሰላም አብ ወሰላመ ወልድ ወሰላመ መንፈስ ቅዱስ። የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላም አብ ወሰላመ ወልድ ወሰላመ መንፈስ ቅዱስ። የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላም አብ ወሰላመ ወልድ ወሰላመ መንፈስ ቅዱስ። የሃሉ ማእከሌክሙ አኀው። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግል ናቲሃ ክልኤቲ። ዛቲ ይእቲ ትንቢቶሙ ለነቢያት፣ ሞገስ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ፣ ፍቅራ ለእግዝእትነ ማርያም ድንግል ወላዲተ አምላክ፣ ሞገሰ መስቀሉ ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ የሀሉ ማእከለነ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። መሐረነ ክርስቶስ። ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ። በእንተ መላእክት መሐረነ ክርስቶስ። በእንተ መላእክት፣ በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ። በእንተ ሰማዕታት መሓረነ ክርስቶስ። በእንተ ሰማዕታት መሐረነ። በእንተ ጻድቃን መሓረነ ክርስቶስ። በእንተ ጻድቃን መሐረነ። በእንተ ጻድቃን መሓረነ ክርስቶስ። በእንተ ጻድቃን መሐረነ። በእንተ ጻድቃን መሓረነ ክርስቶስ። በእንተ ጻድቃን መሐረነ። በእንተ ሰንበት መሓረነ ክርስቶስ። በእንተ ሰንበት መሐረነ። በእንተ ሰንበት መሓረነ ክርስቶስ። በእንተ ሰንበት መሐረነ። በእንተ ሰንበት መሓረነ ክርስቶስ። በእንተ ሰንበት መሐረነ። በእግዚኦ መሓረነ ክርስቶስ። እግዚኦ መሐረነ። እግዚኦ መሓረነ ክርስቶስ። እግዚኦ መሐረነ። እግዚኦ መሓረነ ክርስቶስ። እግዚኦ መሐረነ። ሰአሊ ለነ ማርያም ወልድኪ ሳህሎ ይክፈል ለለ ሰዓቶ ተግባረ እደዊሁ ለወልድኪ ንጥፋእ በከንቱ። ኵሎ መዓልተ ወኵሎ ሌሊተ ብዙኀ ኃጢአተ ዘገበርነ በእንተ ማርያም እምከ መሐሪ ስረይ ለነ። እግዚኦ አጉርስ ምሕረተከ በላዕሌነ። እግዚኦ አቅርብ መዓተከ እምኔነ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርግ ነፍሳተ አግብርቲከ ወአእማቲከ። እግዚኦ ኵሎሙ ክርስቶሳውያን። አዕርፍ ነፍሰ አቡነ እንጦንዮስ። እግዚኦ ዕቀቦ። ጳጳስነ መቃርዮስ። እግዚኦ ዕቀባ። ሃገሪትነ ኤርትራ። እግዚኦ ዕቀባ። ለዛቲ ሀገር። እግዚኦ ዕቀባ። በመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑርረልና፣ ኣብ ኣርያም ዘሎ ምሕረት ኣውርደልና። ድለዩ ክትረኽቡ፣ ለምኑ ክወሃበኩም፣ ማዕጾ ኳሓኳሕ ኣብሉ ክኽፈተልኩም ኢልካና። ነዚ ቃል እዚ ቃልካ እሙን ስለ ዝኾነ ንዕኡ ኣሚንና ንዕኡ ተስፋ ገርና ኢና ንጽውዓካ፣ ንልምነካ፣ ንደልየካ ዘለና እሞ ጾምና ምስ ጸሎት ምስ ምህልላ ኣሰኒና ኩሉ ናባኻ ዘቕረብናዮ ንስኻ ተቐበለልና። ኣሜን። እስኻ እትሪኦ እስኻ እትቕበሎ ግበረልና። ኣሜን። መገድና ዘቕንዕ፣ መወዳእታና ዘጸብቕ፣ ናብ ሰማይ ዘጠምት፣ ብመንፈስ የዕብዩ ድማ ናብ ንስሓ ናብ ቅዱስ ስጋኻን ክቡር ደምካን ዘብቅዕ ጾምን ጸሎትን ሱባኤን ግበረልና። ኣሜን። መደብ ሒዝና፣ ኣጀንዳ ሒዝና፣ ካብ ልምዲ ወጺእና ክንጸሞ ንስኻ ሓግዘና። ኣሜን። ንኹሉ ኣካላትና ካብ ሕማቕ ነገር ኣጽመልና። ኣሜን። መዓት ኣቑሪሩ ምሕረት ዘውርድ ኩሉ ኩነታት ሃገርናን ህዝብናን ቤተ ክርስቲያንናን ድማ ዘጸብቕ ጾምን ጸሎትን ግበረልና። ኣሜን። ኣብ ሕማም ዘለዉ ፈውሰልና። ኣሜን። ኣብ ሓዘን ዘለዉ ጸናንዓልና። ኣሜን። ተጨኒቖም ዘለዉ ርህወሎም። ጠምዮም ጸሚኦም ዘለዉ ንስዓዮም። ብስጋ ብነፍሲ እተኣስሩ ፍትሓዮም። ፋሕ ዝበሉ ድማ ኣክበልና። ኣብዛ ጸበባ እዚኣ፣ ኣብዛ ሰዓት እዚኣ፣ ኣብ እህህታ፣ ኣብ ስቓይ፣ ኣብ መከራ፣ ኣብ ጸልማት ዘለዉ ኣለዉ እሞ ንኹሎም ሽግሮም ርኢኻ ጸልማቶም ቀንጥጥ፣ ስቓዮም ኣቕልል፣ መከረኦም ወድእ እግዚኣብሔር ኣምላኽና። ኩሎም ዝወለድናዮም ኣወዳቶም ኣዋልዶም ድማ ባርኸልና። ንዓኻ ዝኾኑ ግበረልና፣ ንዓኻ ዘይከውን ኣይትሃበና። ኣብ ወፍሪ ዘለዉ ደሓን የእትወልና፣ ኣብ መገሻ ዘለዉ ድማ ደሓን ምለሰልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምዛ ኣብ ምድራዊት ቤትካ ተጋቢእና ንዓኻ ንደሊ ዘለና፣ ኣብታ ሰማያዊትን ዘለዓለማዊትን ቤትካ ድማ ክፍሊ ክህልወና እስኻ ሓግዘና። ኣሜን። ጾምና ብደሓነ ሰላም ኣፈጺምካ፣ ዑደተ ሆሳዕናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሐረነ፣ ስሉስ ቅዱስ መሐረነ፣ ስሉስ ቅዱስ ተሣሃለነ። ደስ ይበልኪ፣ ደስ ይበልኪ፣ ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልና። ፍረ ከርስኺ እውን ብሩኽ እዩ። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን፣ ሎምን ኩሉ ሰዓት ንዘለዓለም ዓለም። ኣሜን። ተንሥእ፣ ተንሥኡ ለጸሎት። እግዚኦ። ለኩልክሙ። ምስለ መንፈስከ። ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሃን ሃዋርያትካን ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ኸኣ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግና ኸኣ ኣይሰምዑን። ናታትኩም ግና ዝርእያ ዘሎ ኣዕይንትኹምን ዝሰምዓ ዘሎ ኣእዛንኩም ብፁዓት እየን ዝበልካዮም ንኣና። ጸልዩ በእንተ ወንጌል ቅዱስ። ርእሰ ወንጌል ቅዱስ። ናሁ ጸዳሁ ለእግዚአብሔር ውሉን እሴተ ፍሬሃ ለከርሥ ከመ አሕፃ ውስተ እደ ኃያል። ናሁ ጸጋሁ ለእግዚአብሔር ውሉድ እሴተ ፍሬሃ ለከርሥ ከመ አሕፃ ውስተ እደ ኃያል። ናሁ ጸጋሁ ለእግዚአብሔር ውሉድ እሴተ ፍሬሃ ለከርሥ። ውስተ እደ ኃያል። ናሁ ጸጋሁ ለእግዚአብሔር ውሉድ እሴተ ፍሬሃ ለከርሥ ከመ አሕጻ ውስተ እደ ኃያል። ናሁ ጸጋሁ ለእግዚአብሔር ውሉድ እሴተ ፍሬሃ ለከርሥ ከመ አሕጻ ውስተ እደ ኃያል። ሃሌ፣ ሃሌ፣ ሉያ። ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ዘዜነወ ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላኪየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ይቕረ በለልና፣ መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና፣ ጾምና፣ ጸሎትና፣ ሱባኤና ድማ ተቐበለልና። ንስኻ እትሪኦ፣ ንስኻ እትቕበሎ ግበረልና፣ ብሰላም ኣጀሚርካ ብሰላም ኣፈጽመና። ዑደተ ሆሳዕና ካብ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግና፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ዘለዓለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስቶ ወጽድቆ ዘአወፈየነ አወፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑ። ኣውሎጂክሪዮስ ኦ ጐይታ፣ ካብ ወንጌል ሉቃስ ወደ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግስቱ ንዘለኣለም ኣለም ክብርን ምስጋናን ንዕኡ ይኹን። ወንጌል ሉቃስ ምዕራፍ 1 ካብ ፍቕዲ 21 ክሳብ 25። እቶም እኩባት ሰብ ከኣ ንዘካርያስ ይጽበይዎ ነበሩ። እቲ ኣብ ቤተ መቕደስ ምድንጓይ እውን ኣስተንከሮም። ምስ ወጸ ድማ ክዛረቦም ኣይከኣለን። ሽዑ ኣብ መቕደስ ራእይ ከም ዝረኣየ ፈለጡ። ንሱ ድማ ብኢዱ ኣመልከቶም። ዓባስ ኮይኑ እውን ይነብር ነበረ። ኮነ ድማ ቅነ ምግልጋሉ ምስ በጽሐ ናብ ቤቱ ኸደ። ድሕሪ እተን መዓልታት እቲኣተን ኤልሳቤጥ ሰበይቱ ጠነሰት እሞ፣ ጐይታይ ንዓይ ብዝረኣየለን መዓልታት ሕስራነይ ካብ ማእከል ሰብ ምእንቲ ኸርሕቕ ከም ዝገበረለይ ኢላ ሓሙሽተ ወርሒ ነብሳ ሓብአት። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን ዘነግህ መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ቅዱስ ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም እምቅድስት ድንግል ተሣሃለነ እግዚኦ። ቅዱስ ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት እግዚአብሔር የሃሉ ምስሌክሙ። ምስለ መንፈስከ። አእኩትዎ ለአምላክነ። ዝኾንካን ዘይትልወጥ ንዓኻ ንኣብ መሰረት ጥበባትን ዕቃበ ኣልባብናን ልብናን ዘብራህካልና፣ ጸልማት ሕሊናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኸኣ ነቲ ንጥፍኣት ተወፈየ ናይ ጥሰ መስቀል ወድኻ ደሓንካዮ ብዘይጠፍእ ከኣ ሓደስካዮ። ብትእዛዝካ ድማ ስሕተታት ጠፍአ፣ ነቲ ጠፍአ ደለኻዮ ሞት ወድኻ እንተበጃኻዮ፣ ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ። ኦ ጐይታ፣ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ። ጐይታ ዘኣጋእዝቲ ብኣጐቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ ወቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ኣሮት ኣትያት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ጐይታ ንሕና ባሮትካ ንዓኻ ንውድሳን ንሕና ባሮትካ ንውድሰካ ኣሎና። ንዌድሰከ። እግዚኦ። ህይወት ጐይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎም ዝረዶም፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ ጥሙያት ዝሓልን ግፉዓት ዝብቀለሎም ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሓን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ መራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቅኑዕ መርሃ ዝህብ። ኦ ጐይታ፣ ከየዕረፍና ኩሉ ሳዕ ንዓኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ፍቑር ወድኻን ጐይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ኣለም ዘበቱ ለከ ስብሐት ወእዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። ኣሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጾምና፣ ጸሎትና፣ ሱባኤና ተቐበለልና። ንስኻ እትሪኦ፣ ንስኻ እትቕበሎ ጾምን ጸሎትን ሱባኤን ግበረልና። ኣጀንዳ ሒዝና ክንጾሞ እሞ ብመንፈስ ዓቢና ናብ ሰማይ እንጥምተሉ፣ እቶም ኣብ ቁርባን ዘለና ኣብኡ እንጸንዓሉ፣ እቶም ናብ ቁርባን ዘይቀረብና ድማ ብንስሓ ገርና ናብ ቅዱስ ሥጋኻን ክቡር ደምካን እንበቕዓሉ ጾምን ጸሎትን ግበረልና። ዑደተ ሆሳዕናኻ ብርሃነ ትንሣኤኻ ድማ ብደሓነ ሰላም ኣብጽሓና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ቡሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍሥሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ከመይ ከዳና? በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። ብዙሓት ነዛ ሰዓት እዚኣ እናደለይዋ ዘይረኸብዋ፣ እናተጸበይዋ ዘይበጽሕዋ፣ ብጥዕና ዘይኮነ ብሕማም ብስቓይ ዘለዉ ብዙሓት ኣለዉ። ንዓና ግና እግዚኣብሔር ኣምላኽና ጥዕና ሂቡ፣ ሓይሊ ሂቡ፣ ኣብ ቤቱ ተረኺብና፣ ኣብ ዘዘለናዮ ኮይንና እውን በቲ ዝገበረልና ንኣምላኽና ክብርን ምስጋናን ከነቕርበሉ፣ በቲ እንደልዮ ድማ ግበረልና ኢልና ክንልምኖ፣ በቲ ዝኣበስናዮን ሓጢኣት ዝሰራሕናዮን ድማ መሓረና ይቕረ በለልና ክንብሎ፣ ናብ ቅዱስ ቦትኡን ኣብ ዝተፈላለየ ኮይንና ድማ እዚ ክንገብር ኣምላኽና ስለ ዝሓገዘና ክብርን ምስጋናን ንዕኡ ይኹን። እቶም ኩልኹም ኣብ ዝተፈላለየ ቦታ ኮንኩም ነዚ ናይ ምሸት ጸሎተ ምህለላ ሓቢርኩምና ዘምሰኹም ኩልኹም ድማ ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። እቲ ዝጸለናዮ ጸሎት፣ ዝተማህለልናዮ ምህለላ፣ ዘቕረብናዮ ለመና ድማ ኣምላኽና ምጾምና ኣሰንዩ፣ ጾምናን ምህለላናን ጸሎትናን ክቕበለና ድማ ሰናይ ፍቓዱ ይኹነልና። ኣቐድም ኣቢልና ወንጌል ሉቃስ ምዕራፍ 1 ካብ ቁጽሪ 21 ክሳብ 25 ኣንቢብና ነይርና። እቶም እኩባት ሰብ ከኣ ንዘካርያስ ዝጽበይዎ ነበሩ። እቲ ኣብ ቤተ መቕደስ ምድንጓይ እውን ኣስተንከሮም። ምስ ወጸ ድማ ክዛረቦም ኣይከኣለን። ሽዑ ኣብ መቕደስ ራእይ ከም ዝረኣየ ፈለጡ። ንሱ ድማ ብኢዱ ኣመልከቶም። ዓባስ ኮይኑ እውን ይነብር ነበረ። ኮነ ድማ ቅነ ምግልጋሉ ምስ ኣብጽሐ ናብ ቤቱ ኸደ። ድሕሪ እተን መዓልታት እቲኣተን ኤልሳቤጥ ሰበይቱ ጠነሰት እሞ፣ "ጎይታይ ንዓይ ብዝረኣየለን መዓልታት ሕስራነይ ካብ ማእከል ሰብ ምእንቲ ኸርሕቕ ከምዚ ገበረለይ" ኢላ ሓሙሽተ ወርሒ ነብሳ ሓብአት። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል ኣብዛ ሰዓት እዚኣ ኣብ ዘዘለናዮ ኮይንና ኣምላኽና ኣባይ ሓዲሩ ንኹልና ጎደሎና ዝምልእ፣ ድኻምና ዘሐይል፣ ካብ ምውዳቕና ዘተንስእ፣ ዝገንሕ፣ ዝግስጽ፣ ዝመክር፣ ዝምዕድ ቃሉ ኣባይ ሓዲሩ ንኹልና ክምህረና ኩልኹም ኣብ ጸሎትኩም ዘክሩኒ። እቲ እንሰምዖ ቃል ድማ ናይቲ ዝዛረብ ዘይኮነስ ናይቲ ዋና ቃል ከም ምዃኑ ተረዲእና፣ ኩልና ድማ ብጽሞና ሰሚዕና ክንነብረሉ፣ ኣብ ክንዲ ሓደ 30፣ 60፣ 100 ሰናይ ክንፈርየሉ እግዚኣብሔር ኣምላኽና ንኹልና ናይ መንፈስ መሳኹቲ ኣእዛንና ይኽፈተልና። ከም መዛረቢት ኣርእስትና ካብዛ ዘንበብናያ ቁጽሪ 24፣ 25፣ ጎይታይ ንዓይ ብዝረኣየለን መዓልታት ሕስራነይ ካብ ማእከል ሰብ ምእንቲ ኸርሕቕ ከምዚ ገበረለይ። ስለ ቃሉ ኣምላኽና ምስጋና ይብጽሓዮ። እዚ ቃል እዚ ዝተዛረበቶ ኣዴና ኤልሳቤጥ፣ ሰይቲ ካህን ዘካርያስ፣ ኣደ ዮሃንስ መጥምቅ እያ። በዚ ዕለት እዚ ካብቶም 12 ንኣሽቱ ነቢያት ዘካርያስ፣ ነቢይ ዘካርያስ ትሓስበሉ፣ ዕረፍቱ ድማ ተስተንትነሉ፣ ኣብ ስንክሳር እውን ሎሚ ዕረፍቱ ምዃኑ ናይ ካህን ናይ ነቢይ ዘካርያስ ይነግረና እሞ፣ በረኸቱን ረድኤቱን ድማ ምስ ኩልና ይኹን። እቲ ታሪኽ ንፈልጦ ኢና። ኣብ ቤተ መቕደስ ክዓጥን ምስ ኣተወ፣ ኤልሳቤጥ ሰበይቱን ካህን ዘካርያስን ዕድመ ደፊኦም ዝነበሩ፣ ሸምጊሎም ዝነበሩ እዮም ነሮም። ኣብ ቤተ መቕደስ ታረኛ ኮይኑ ክዓጥን ከሎ ግና፣ መልኣክ እግዚኣብሔር በቲ የማን መሰውኢ ደው ኢሉ፣ እቲ መልኣኽ ንዘካርያስ እንታይ ኢልዎ? ጸሎትካ ተሰሚዕልካ እዩ እሞ ኣይትፍራሕ፣ ሰበይትኻ ኤልሳቤጥ ወዲ ክትወልደልካ እያ፣ ስሙ እውን ዮሃንስ ክትሰምዮ ኢኻ። ንሱ ሓጎስን ተድላን ክኾነልካ እዩ፣ ብልደቱ ኸኣ ብዙሓት ክሕጎሱ እዮም እንዳበለ ብዛዕባ ዮሃንስ መጥምቅ ዓቢ ሰብ ምዃኑ፣ ጸራግ መገዲ ምዃኑ፣ ብልደቱ ብዙሓት ክሕጎሱ ምዃኖም፣ ዓብዪ ምዃኑ፣ ወይንን ዘስክር መስተን ድማ ከም ዘይሰቲ፣ ገና ኣብ ከርሲ ኣዲኡ ከሎ ድማ መንፈስ ቅዱስ ዝመልኦ፣ መንፈስ ቅዱስ ዝሓደሮ ዮሃንስ ድማ ኢልካ ከተውጽኣሉ ኢኻ። ወዲ ክትወልድ ኢኻ፣ ሰበይትኻ ኤልሳቤጥ ክትጸንስ እያ ምስ በሎ፣ ካህን ዘካርያስ እንታይ ኢሉ? ኣነ ኣሪገ ሸምጊለ እየ፣ ሰበይተይ ድማ ዕለታ ሓሊፉ እዩ፣ ነዚኸ ብምንታይ ክፈልጦ እየ? በሎ። ነቲ ካብ ሰማይ ዝተላእኸ መልእኽቲ፣ ነቲ ናይ እግዚኣብሔር መልእኽቲ ብመልኣኽ ገብርኤል ዝመጾ ኣይተቐበሎን። ገብርኤል መልኣኽ ሽዑ እንታይ ኢልዎ? ኣነ ኣብ ቅድሚ እግዚኣብሔር ዝቐውም ገብርኤል መልኣኽ እየ። እዚ ክዛረበካ፣ እዚ ድማ ከበስረካ እየ ናባኻ ዝተላእኽኩ። ምናልባት መልእክቲ እግዚኣብሔር መጺእና፣ መልእክቲ እግዚኣብሔር ተላኢኹና፣ ከም ዘካርያስ ዘይተቐበልናዮ፣ ከም ዘካርያስ ተጠራጠርናሉ፣ ከም ዘካርያስ ድማ ከመይ ኢሉ ከምዚ ይኸውን ኢልና ብዘይምቕባልና ዝጎደለና በረኸት፣ ዝጎደለና ጸጋ ክህሉ ይኽእል እዩ። እንሆ እምበኣር ነቲ ብግዚኡ ዝፍጸም ዘረባይ ስለ ዘይኣመንካ፣ ክሳዕ እቲ ህፃን ዝውለድ እንታይ ክትከውን ኢኻ? ዓባስ ክትከውን ኢኻ። ክትዛረብ እውን ኣይትኽእልን ኢኻ። ምኽንያቱ እቲ ንበረኸትና፣ እቲ ንረድኤትና፣ እቲ ንሓገዝና ዝመፀ ተላኢኹ መልኣኽ መልእኽቱ ተዘይተቐቢልና ንጉድኣትና እውን ክኸውን ይኽእል እዩ። ንምቕፃዕና እውን ክኸውን ይኽእል እዩ። ምኽንያቱ ንበረኸት ንብስራት ተላኢኹ ነቲ መልእኽቲ ስለ ዘይተቐበሎ ግና ካህን ዘካርያስ እንታይ ኮይኑ? ዓባስ ኮይኑ። ዝኾነ እቲ ታሪኽ ንፈልጦ ኢና። እኩባት ህዝቢ ኣብ ውሽጢ ኣብ ደገ ኮይኖም ይጽበይዎ ነሮም። በቲ ምድንጓዩ ድማ ኣስተንከሩ። ምስ ወፀ ድማ ክዛረቦም ኣይከኣለን። ብኢዱ እዩ ምልክት ዝህቦም ነይሩ። ኣብ ቤተ መቅደስ ገለ ራእይ ከም ዝረኣየ ድማ እሳቶም እንታይ ገበሩ? ጠርጠሩ። ብድሕሪኡ ኣገልግሎት ወዲኡ ናብ ቤቱ ምስ ከደት፣ እቲ መልእኽቲ እግዚኣብሔር ግን ሓንሳእ መጺኡ እንድዩ። ብዘይ ምቕባሉ ተቐጺዑ እምበር እቲ መልእኽቲ ግና ስቕ ኢሉ ኣይተመልሰን። እታ ብዕድመ ዝደፍአት፣ ዝሸምገለት፣ ተስፋ ዝቆረጹ፣ ዓብዪ ንኹሉ ዝኸውን፣ ብልደቱ ንኹሉ ዘሐጉስ ጸራግ መገዲ ድማ ድሕሪ ተን መዓልታት እቲኣተን ኤልሳቤጥ ሰበይቱ ድማ ጠነሰት። ክብሪ ንኣምላኽ ይኹን። ኣነ ኣሪገ እየ፣ ሰበይተይ ድማ መዓልታ ሓሊፉ እዩ። እግዚኣብሔር ሰብ ተወዲኡ ክብል ከሎ ሽዑ እዩ ዝጅምር። ሰብ ተዓጽዩ ክብል ከሎ እግዚኣብሔር ሽዑ እዩ ዝኸፍት። ምናልባት ምስ ሓይልና ከለና ገለ ነገር ክንገብር ከለና እግዚኣብሔር ምሳና ዘሎ ይመስለናን እዩ። ሓይልና ዝገብሮ እዩ ዝመስለና። እግዚኣብሔር ተወዲኡ ምስ በለ ሰብ ግና ሽዑ እዩ እግዚኣብሔር ሓይሉ ዘርኢ። እታ ዕድሚኣ ሓሊፉ እዩ፣ ኩሉ ነገር ልምዲ የብላን ዝተባህለት ድማ ጠነሰት። ኣብቲ እዋን እቲ ምኻን ማለት ካብ ሕብረተሰብ ዝተነጸለት፣ ከም ርግምቲ እግዚኣብሔር ቀጺዕዋ እዩ፣ ማህፀና ዓጺላ ተባሂሉ ሰብ እንታይ ይገብራ ነሩ? ኣብ ዘመነ ኦሪት ይርሕቖም፣ የግልለን። ስለዚኣ ኣዴና ኤልሳቤጥ ድሕሪ ተን መዓልታት እቲኣተን ኤልሳቤጥ ሰበይቱ ድማ ጠነሰት እሞ፣ ጎይታይ ንዓይ ምእንቲ ኸርሕቕ ከምዚ ገበረለይ። ክብሪ ንኣምላኽ ይኹን። ምኽንያቱ ሕስራን ንዕቐት፣ ከም ሰብ ዘይምቑጻር፣ ኣትሒትካ ምርኣይ ኣብ መን ነይሩ? ኣብ ኤልሳቤጥ ነይሩ። እታ ሓሲራ ትረአ ዝነበረት፣ እታ ከም ትሕቲ ሰብ ትቑጸር ዝነበረት ግና ኣብ ዘይ ዕድሚኣ ምስ ሸምገለት፣ ሰብኣያ እውን ምስ ኣረገ፣ እግዚኣብሔር ድማ በጽሓ። እግዚኣብሔር ኣብቲ ተወዲኡ እዩ፣ ኣኺሉ እዩ፣ ኣብቂዑ እዩ። ኦሮማይ ዝበልናዮ ንኤልሳቤጥን ንዘካርያስን ዝበጽሐ እግዚኣብሔር ክበጽሓና ድማ ሰናይ ፍቓዱ ይኹነልና። ንሕና ተስፋ ዘይምቑራጽ ጥራሕ እዩ። በዚ ጾም እዚ፣ በዚ ሱባኤ እዚ ኣብ ዓለም ውዱእ ዝመስለና፣ ንዓና ዘይብጻሕ ዝመስለና፣ ንዓና ዘይከኣል ዝመስለና፣ ኣምላኽና በዚ ጾም እዚ፣ በዚ ሱባኤ እዚ ኩሉ ኸኽእለና፣ ኩሉ ብቲ እንደልዮ ኸብጽሓና ሰናይ ፍቓዱ ይኹነልና። ጎይታይ ንዓይ ብዝረኣየለን መዓልታትሲ ሕስራነይ ካብ ማእኸል ሰብ ምእንቲ ኸርሕቕ ከምዚ ገበረለይ ኢላ 5 ወርሒ እንታይ ገበረት? ነብሳ ሓብአት። እግዚኣብሔር ዘይገበረሉስ ኣሎ ዶ? እግዚኣብሔር ዘይገበረሉ የለን። ዘየመስገነ ብዝተገብረሉ ግና መሊኡ እዩ። እዛ ሰዓት እዚኣ ደው ምባልና፣ ከካብ ቤትና ናብዚ ምእካብና መን ድዩ ገርልና? እግዚኣብሔር ይገርልና። ብዙሓት እኮ እናደለዩ ብሰብ ዝለዓሉ፣ እናደለዩ ነገር ዝኸበዶም፣ እናደለዩ ድማ ብገለ ዝተዓንቀፉ እኮ ኣለዉ። እሞ እዚ ንዓና እውን እግዚኣብሔር ስለ ዝገበረልና ኢና ኣብዚ ዘሎና። እሞ ኩሉ ዝኸበደና ኣብ መዝሙር ዳዊት መዝሙር 62 ቁጽሪ 8፣ ኣቱም ህዝቢ ኩሉ ግዜ ብእኡ ተወከሉ፣ ልብኹም ኣብ ቅድሚኡ ኣፍስሱ፣ መዕቆቢና ኣምላኽ እዩ። ክብሪ ንኣምላኽ ይኹን። ኣቱም ህዝቢ ኩሉ ግዜ ብእኡ ተወከሉ። ኣብ ገንዘብ ተተወከልና ወይ ገዲፍናዮ ክንከይድ ኢና ወይ ገዲፍና ክኸይድ እዩ። ኣብ ስልጣን እንተተወከልና ስልጣንና ክሰዓር እዩ። ኣብ ሓይልና እንተተወከልና ሓይልና ክደክም እዩ። ኣብ ጥበብና እንተተወከልና ጥበብና ብዘይ ኣምላኽ እንታይ እዩ? ዕሽነት እዩ። እሞ ኣቱም ህዝቢ ኩሉ ግዜ እዩ ዝብል ዘሎ። ብመን ተወከሉ? ብእኡ ተወከሉ። ልብኹም ድማ ኣብ ቅድሚኡ ኣፍስሱ፣ መዕቆቢና ድማ ኣምላኽ እዩ። ወይ ደኣ ኣብቲ መወዳእታ እኮ እዩ ምቕባል ኣብይዎ ዘካርያስ ነቲ መልእኽቲ እምበር፣ እቲ መልኣኽ እኮ ጸሎትካ ተሰሚዑልካ እዩ እኮ ኢልዎ። እጽሊ እኮ እዩ ነሩ። ኣብ እግዚኣብሔር እኮ ትውክልቲ ነርዎ እዩ። ንእግዚኣብሔር እኮ ልምን ነሩ እዩ። ናይ ለመንኡ፣ ናይ ጸሎቱ፣ ናይ ትውክልቱ ዓስቢ ግና ጸሎትካ ተሰሚዑ እዩ ክብሎ ከሎ ግና ከመይ ገሩ ኢሉ። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ንዓና ድማ ኩሉ ግዜ ብኡ ተወከሉ ብለና ኣሎ። ልብኹም ድማ ኣብ ቅድሚኡ ኣፍስሱ። መዕቆቢና መን እዩ? ኣምላኽ እዩ። ካልእ መዕቆቢ የብልናን። ካብ ዝኾነ ነገር ሃዲምና ኣምላኽ መዕቆቢ ኣለና። ካብ ኣምላኽ ሃዲምና ግና መዕቆቢ የብልናን። እሞ ልብና ናብኡ ከነፍስስ፣ ኣብኡ ድማ ክንውከል፣ ንሱ ድማ መዕቆቢና፣ ንሕቶና ዝምልስ፣ ንደልየትና ዘማልእ፣ ሕስራና ድማ ካባና ዘርሕቕ ኣምላኽ ምዃኑ ተረዲእና፣ ልብና ናብኡ ከነፍስስ፣ ናብኡ ክንዕቀብ፣ ኩሉ ግዜ ድማ ኣብኡ ክንውከል እግዚኣብሔር ጸግኡ የብዝሓልና። ኣብ ኦሪት ዘፍጥረት እውን ምዕራፍ 30 ቁጽሪ 23ን 24፣ ንሳ ድማ ጠነሰት፣ ወዲ እውን ወለደት። ዝኸኒ ኢላ ኸዓ ስሙ ዮሴፍ ኣውፅኣትሉ። መን እያ እዚኣ? መን እያ? ራሄል እያ። ምኽንያቱ ልያ ብዙሓት ውልድ ነይሮማ። እታ ያዕቆብ ዝፈትዋ ዝነበረ፣ እታ ብዙሕ ዓመት ዝተገዝኣላ ራሄል ግና ውሉድ ኣይነበርዋን። ከምቲ ዝበልናዮ ልክዕ ከም ናይ ኤልሳቤጥ ቃል ድማ ኣምላኽ ሕስራነይ ኣርሓቐለይ፣ ሕስራነይ ካብ ማእኸል ሰብ ምእንቲ ከርሕቐለይ ከም ዝገበረለይ ኢላ ኣዴና ኤልሳቤጥ፣ ኣዴና ራሄል ድማ ኣምላኽ ሕስራነይ ኣርሓቐ በለት። ነቲ እተወልደ ድማ መን በለቶ? መሊሱ ይወስኸኒ ኢላ ስሙ ዮሴፍ ኣውፅኣትሉ። ሓደ ሂብካ ሰብ ድገመኒ እንዶ ካታ ዝሃብኩኻ ሕጅካ ኺድ ይብለካ። እዚኣ ግን ገና ካልእ ሓቒፋ ከላስ እንታይ ይሰኣነካ ኣምላኽ? ሕጂ እውን ምእንቲ ካልእ ክትውስኸኒ ኢለሲ ዮሴፍ ኢለ ኣውፅአሉ ኣለኹ። ምኽንያቱ ሕስራነይ፣ ሕፍረተይ ኩሉ ቀንጢጥካ ኣርሒቕካለይ ኢኻ። ሕጂ እውን ካልእ ክትውስኸኒ ትኽእል ኢኻ እሞ ዮሴፍ ኢለ ኣውፅአሉ ኣለኹ ኢላቶ። ክብሪ ንኣምላኽ ይኹን። ሃዋርያ ጳውሎስ እውን ናብ ፊልጵ መልእኽቱ ምዕራፍ 4 ቁፅሪ 6 እንታይ እዩ ዝብለና? ድልየትኩም ዘበለሲ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ እንታይ ኣይትኹኑ፣ ብገለ እንታይ ኣይትኹኑ? ኣይትጨነቑ። ብገለ ድልየትኩምሲ፣ ኩሉ ድልየትኩም ዘበለ ብጸሎት፣ ብልማኖ፣ ምስ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ። እዚ ጾም እዚ፣ እዚ ሱባኤ እዚ፣ እዚ ጸሎት እዚ ድማ ምስ ምስጋና ኣብ ቅድሚ ኣምላኽ ዝፍለጥ፣ እግዚኣብሄር ዝቕበሎ፣ እግዚኣብሄር ዝሪኦ፣ መከራና ዝውድእ፣ ሕስራና ዘርሕቕ፣ ጭንቅና ድማ ዝቕንጥጥ ጾምን ጸሎትን ሱባኤን ይግበረልና። ድልየትኩም ዘበለ ብጸሎትን ልማኖን ምስ ናይ ምስጋና ኣብ ኣምላኽ ይፈለጥ እምበር ገለ እኳ ኣይትጨነቑ። ንኣምላኽ ዝሓዘ ኣይጭነቕን እዩ። ንኣምላኽ ዝሓዘ፣ ካብ ኣምላኽ ዝደለየ ብጸሎት እዩ ክነቅሕ ዘለዎ። ብምስጋና እዩ ደው ክብል ዘለዎ። ኣብ ኣምላኽ ብጸሎቱን ብጾሙን ብምስጋንኡን እዩ ክፍለጥ ዘለዎ እምበር ንኣምላኽ ዝኣመነ ክጭነቕ ኣይግብኦን እዩ። ተጨኒቕና ብኸኒና ንድቅስ ዘለና እኮ ባዕልና ዘምጻናዮ እዩ። ኣምላኽና ግና ኣይትጨነቑ እዩ ዝብለና ዘሎ። እቲ ትደልይዎ ኩሉ፣ እቲ ትምነይዎ ኩሉ ብጸሎት፣ ብልማኖ፣ ብምስጋና ኣብ ኣምላኽ ኣብ ቅድመይ ይፈለጥ እምበር ኣይትጨነቑ። ጭንቂ ናይ ኤልሳቤጥ፣ ናይ ዘካርያስ ተወዲኡ፣ ሕስራን ርሒቑ፣ እንታይ ኮነ? ሓጎስ ኮነ። እግዚኣብሄር ረኣዮም። ኣብ ቀዳማይ ሳሙኤል እውን ሃና ኣደ ሳሙኤል፣ ቀዳማይ ሳሙኤል ምዕራፍ 1 ቁጽሪ 15፣ ንሳ ግና ጎይታይ ኣይፋለይን፣ መንፈሰይ ጓሂ ዝመልአ ሰበይቲ ደኣ እየ፣ ወይንን ዘስክር መስተን ኣይሰተኹን፣ ነብሰይ ደኣ ኣብ ቅድሚ እግዚኣብሄር ኣፍሰስኩ። እንታይ ኮይና እያ ሃና ሰይቲ ኤልቃና፣ እታ ካልኣይቲ ሰበይቱ ዝነበረት፣ ውሉድ ነይረማ፣ ውሉድ ሓቒፋ ነይራ። ኩሉ ግዜ ግን ንሃና እንታይ ትገብራ ነይራ? ትትንክፋ ነይራ። ውሉድ ናህና መስለና፣ ሃብቲ ናህና መስለና፣ ጥዕና ናህና መስለና፣ ምሳና ዘሎ ናትና መስለና። ንዘይብሎም እቲ ምሳና ዘሎ ምስ ካልእ ተዘይርኢናዮ፣ ኩሉ ባዕልና ዘምጻናዮ መሲልና፣ ንሰብ ኣብ ክንዲ ተስፋ ሓዘን፣ ኣብ ክንዲ ሓጎስ እሾኽ ንኾኖም እውን እኮ ሎሚ ብዙሓት ኢና። እታ ካልኣይቲ ሰበይቲ ተሳቕያ፣ ውሉድ ብዘይ ምንባራ ተብክያ፣ ተሕዝና ነይራ። ሰብኣያ ግን ዝያዳ ንመን ይፈቱ ነይሩ? ንሃና እዩ ዝፈቱ ነይሩ። ሓደ መዓልቲ ተሰሚዕዋ ኣብ ቤተ መቕደስ ከይዳ ክትጽሊ ከላ እቲ ፍሪኡ ኣይስማዕን እዩ ነይሩ። ከንፈራ ግን ከተንቀሳቕስ ሪኣ ነይሩ ካህን ኤሊ። ስኽራንኪ ክሳዕ መዓስ እዩ ዘይገድፈኪ ኢልዋ ካህን ኤሊ። ስኽርቲ መሲልዋ። ጎይታይ ኣይፋለይን፣ ኣነስ ዝተመረርኩ ዝጓሃኹ ሰበይቲ እየ፣ ዘስክር መስተ እውን ኣይሰተኹን። ኣነሲ ኣብ ቅድሚ እግዚኣብሄር እየ ነገረይ እንታይ ዝገብር ዘለኹ? ዘፍስስ ዘለኹ። ነገርና ናብ ሰብ ተፈሲሱ ፍሱስ እዩ ዝተርፍ። ነገርና ናብ እግዚኣብሄር ተፈሲሱ ግና ፍረ ኣለዎ። ይሕፈስ እዩ፣ ይሕቆፍ እዩ፣ ይፈሪ እዩ፣ ትደልዮ ነገር ድማ የምጽእ እዩ። ኪዲ ከም ዝለመንክዮ ይኹነልኪ ኢሉ መሪቑ ምስ ኣፋነዋ ድማ ሽዑ ኤልቃና ሰብኣያ ንሃና ሰበይቱ ፈለጣ እሞ ሃና ድማ እንታይ ኮነት? ጠነሰት። እቲ ሕስራ እንታይ ኮነ? ረሓቐ። እቲ እቲ ጓሂ እንታይ ኮነ? ኣብ ሓጎስ ተቐየረ። እቲ ብሰብ ንዕቐት ዝነበረ ነብዪ ዝኾነ ዓብዪ ኣብ እስራኤል ንዓመታት ራእይ ተዓጽዩ ዝነበረ ራእይ ዝርኢ መልእክቲ እግዚኣብሔር ተቐቢሉ ዘመሓላልፍ ብሩህ ውላድ ድማ ወለደት። ምኽንያቱ ኣምላኽና ከም ሰብ ኣይኮነን። ንሕና ይንሕስር፣ ሰብ የሕስረና፣ እግዚኣብሔር የልዕለና። ንሕና ይነውድቕ፣ ሰብ የውድቐና፣ እግዚኣብሔር የልዕለና። ንሕና ይንንዓቕ፣ ሰብ ይንዓቐና፣ እግዚኣብሔር ድማ ልዕል ኣቢሉ ድማ የኽብረና። ምኽንያቱ እዘን ኣዴታት እዚኣተን ንሪአን ዘለና ሕሱራት ተባሂለን ዝረኣያ፣ ትሕቲ ሰብ፣ ውሉድ ብዘይ ምውላደን ዝጽየፈን ዝነበረ ሰብ፣ እግዚኣብሔር ኣይጸየፍ ጥራሕ። ኣብ መዝሙር ዳዊት መዝሙር 142 ቁጽሪ 2፣ ጓህየይ ኣብ ቅድሚኡ ኽዑ፣ ሽጋረይ ከኣ ኣብ ቅድሚኡ ይነግር። ጓሂና ናብ እግዚኣብሔር ተኺዒናዮ፣ ሽጋርና ድማ ናብ ቅድሚኡ ተምጺና ተነጊርናዮ፣ እግዚኣብሔር እንታይ ኣለዎ? ንኹሉ መፍትሒ ኣለዎ። ምኽንያቱ እዘን ኣብ ሽግር ዝነበራ፣ እዘን ኣብ ሕስራን ዝነበራ፣ እዘን ኣብ ጓሂ ዝነበራ፣ እዘን ኣብ ሓዘን ዝነበራ ኣዴታት ሰለስቲኤን እንታይ ክገብራ ኢና ንሪኤን ዘለና? ክሕጎሳ። እንታይ ስለ ዝገበራ? ጓሂኤን ኣብ ቅድሚ ኣምላኽ ስለ ዝኸዓዋ፣ ሽግረን ድማ ንኣምላኽ ስለ ዝነገራ፣ ነቲ ዝንገር ስለ ዝነገራ፣ ነቲ ዝሰምዕ ስለ ዝነገራ፣ ነቲ ዝሰምዕ ጥራሕ ዘይኮነ ሰሚዑ ንዝምልስ ስለ ዝነገራ። ሽግር ክንዛረብ ከለና ሰብ እኮ ሰምዓና እዩ። ኣታታ እዩ ዝንታ ጨንቂ ዕላሉ እዩ ዝብለና ሰብ። ግን ኣምላኽና ግና ከምኡ ይኮነን። ጭንቅና ናብ ራህዋ እዩ ዝቕይር። ክብሪ ንዕኡ ይኹን። ኣብ መጽሓፍ ምሳሌ ምዕራፍ 3 ቁጽሪ 5ን 6ን፣ ብምሉእ ልብኻ ብእግዚኣብሔር ተኣመን፣ ኣካይዳኻ ከቕንዕ እዩ። ክብሪ ንኣምላኽ ይኹን። ብምሉእ ልብኻ እዩ ዝብል ዘሎ። እቲ ሓደ ምቃል ልብና ካልእ እናሓሰበ፣ እታ ምቃል ልብና ድማ ንኣምላኽ እንዳደለየ፣ ኣምላኽ ድማ ብኸምኡ ኣይርከብን እዩ። ብምሉእ ልብኻ እንታይ ግበር? ብእግዚኣብሔር ተኣመን። ኣብ ልቦናኻ ኸ ኣይትጸጋዕ። ኣብ ስልጣኑ፣ ኣብ ሃብቱ፣ ኣብ ጥበቡ፣ ኣብ ትምህርቱ፣ ኣብ ኩሉ ኣለኒ ዝብሎ ዝተጸግዐ ሰብ እንታይ እዩ? ክሳራ እዩ። ኣብ ልቦናኻ ኣይትጸጋዕ። ኣብ ኩሉ መገድኻ እንታይ ግበር? ብእኡ ሕሰብ። ብመን? ብእግዚኣብሔር ሕሰብ። እሞ ንሱ እንታይ ክገብር እዩ? ኩሉ ኣካይዳኻ ድማ ከቕንዕ እዩ። ክብሪ ንኣምላኽ ይኹን። እሞ እዚ ንሕተቶ ዘለና ከቢድ ድዩ? ኣይኮነን። ብምሉእ ልብና ንዑ ምእማን፣ ኣብ ክንዲ ኣብቲ ኣለኒ ንብሎ ንጽጋዕ፣ ኣብ ኣምላኽ ክንጽጋዕ ከለና፣ ኣብ ኩሉ ጉዕዞና ድማ ብኡ ክንሓስብ ከለና፣ ኩሉ እንታይ ይኸውን? ይጽብቐልና፣ ይቐንዓልና። ካብ ሰብ ድየን ረኺበንኦ እዘን ኣዴታት? ኣይኮነን፣ ካብ ኣምላኽ እየን ረኺበንኦ። መዕጸዊ ጥቕሰይ ኣብ ቀዳመይቲ መልእክቲ ጴጥሮስ ምዕራፍ 5 ቁጽሪ 7፣ ንሱ ይሓልየልኩም እሞ ንኹሉ ሓልየትኩም ኣብኡ ኣውድቕዎ። ንሱ ይሓልየልኩም እሞ ንኹሉ ሓልየትኩም ኣብኡ ኣውድቕዎ። ሰብ ጾር ኮይንካ ተጨኒቕካ እንተኸይድካዮ እንታይ ኮይኑ ይጸንሓካ? ከማኻ ጭኑቕ ኮይኑ ይጸንሓካ። እንታይ እዮም ዝብሉ ወለድና ክዛረቡ ከለዉ? ሓሚመ ኢልካ ተኸድካዮም ስመይቶም ዝጸንሑኻ፣ ሕግዘኒ ኢልካ ተኸድካዮ ዝሕገዝ ኮይኑ ይጸንሓካ፣ ክረድኣካ ኢልካ ከይድካዮሲ ዝርዳእ ኮይኑ ይጸንሓካ። ኣምላኽና ግና ከምኡ ኣይኮነን። ንሱ ይሓልየልኩም እሞ ንኹሉ ሓልየትኩም ኣብኡ ኣውድቕዎ። እዚ ጾም እዚ፣ እዚ ሱባኤ እዚ ልምዲ ኮይኑ፣ ጾም ድማ ሕጂ መጺኡ ኢልና ዘይኮነ፣ ብእምነት ተመሊእና ካብ ኣምላኽ መንፈስ ቅዱስ ለሚንና ብመንፈስ ቅዱስ ተመሪሕና ክንጾሞ እሞ ኩሉ ሓልዮትና ናብኡ ከነውድቖ ንኹሉ ንደልዮ ድማ እግዚኣብሔር ክህበና ዝሰኣኖ ነገር ኣሎ ድዩ? የብሉን። ጎይታይ ንዓይ ብዝረኣየለን መዓልታት ሕስራነይ ካብ ማእከል ሰብ ምእንቲ ከርሕቕሲ ከምዚ ገበረለይ። ደስ ኣይብልን እዚ ቃል እዚ? ሕጂ እዚ ንዓና እዩ። ኣብ ኤልሳቤጥ ተፈጺሙ፣ ሕጂ ድማ ኣባና ዝደለናዮ ክፍጽመልና፣ ሕስራና ካብ ማእከል ሰብ ከርሕቐልና ኣምላኽና ሕጂ እውን ንሱ እዩ። እሞ በዚ ጾም እዚ ኩሉ ነገርና ክፍኣና ርሒቑ ጽቡቕና ዝበዝሓሉ፣ መከራና ዝውድኣሉ፣ ሓጢኣትና ዝድምሰሰሉ፣ ጽልእና ብፍቕሪ ቅምና ብይቕረታ ዝትክኣሉ፣ እግዚኣብሔር ዘይከብረሉ ነገር ካባና ተቐንጢጡ ርሒቑ ድማ ኩሉ ነገር ንኽብሪ ኣምላኽ ደው እንብለሉ ጾምን ጸሎትን ሱባኤን ይግበረልና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ ድማ እግዚኣብሔር ጽን ኢሉ ይስማዕኹም። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ስምካ ብንጹህ ሕሊና፣ ብንጹህ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ፣ በጃ ኩሉ ዓለም፣ መስዋዕተ ድሕነትና፣ መስዋዕተ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና፣ ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣት ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእም ጸጋ፣ ጸጋ ዘእም ጸጋ። ኣሜን ሃሌሉያ። ኣልፋ ወኦሜጋ፣ ኣልፋ ወኦሜጋ። የፍቅረካ እየ እግዚኣብሔር ከውሐይ ዕርደይ መናገፊየ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ ምድሓነይ። ኦ እግዚኣብሔር ሓይለይ የፍቅረካ እየ እግዚኣብሔር ኣምላኸይ ዝሃድመሉ ጸግዐይ ዋልታይ ቀርኒ ምድሓነይ። ኦ እግዚኣብሔር ሓይለይ የፍቅረካ እየ እግዚኣብሔር ከውሐይ ዕርደይ መናገፍየይ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ ምድሓነይ። ኦ እግዚኣብሔር ሓይለይ የፍቅረካ እየ። እግዚኣብሔርሲ ከውሐይ ዕርደይ መናገፍየይ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ ምድሓነይ ዝሰኣኖ ደሎ ንጎይታ ዝሰኣኖ ደሎ ንጎይታ ዝሰኣኖ የልቦን ዝሰኣኖ የልቦን ዝሰኣኖ የልቦን ንጎይታ ዝሰኣኖ ደሎ ንጎይታ ዝሰኣኖ ዘሎ ንጎይታ ዝሰኣኖ የልቦን ዝሰኣኖ የልቦን ዝሰኣኖ የልቦን ንጎይታ ሰኣኖ ደሎ ንጎይታ ዝሰኣኖ ዘሎ ንጎይታ ዝሰኣኖ የልቦን ዝሰኣኖ የልቦን ዝሰኣኖ የልቦን ንጎይታ። ሓንቲ ሳልሰይቲ። ውዳካ ኣልቦ ዘይሰኣነካ ምሒልካ ዘይሕለለካ ፈልጥየ እሙን ምዃንካ ጎይታየ ተመስገን ይብለካ። ኢድካ ዘይውዳእካ ኣልቦ ዘይሰኣነካ ምሒልካ ዘይሕለለካ ፈልጥየ ከምኡ ምዃንካ ጎይታየ ተመስገን እብለካ። የሱሰይ ልዕል ኣብለካ ሂብካ ዘይውዳእካ ኣልቦ ዘይሰኣነካ ምሒልካ ዘይሕለለካ ፈልጥየ ከምኡ ምዃንካ ጎይታየ ተመስገን እብለካ። ኢየሱስ ልዕል የብለካ ሂብካ ዘይውዳእካ ኣልቦ ዘይሰኣነካ ምሒልካ ዘይሕለለካ ፈልጥየ ከምኡ ምዃንካ ጎይታየ ተመስገን እብለካ። የሱሰይ ልዕል ኣብለካ። ናብ ኣምላክ ማኩባ ኣእዳወይ የልዕል ናባኻ። ካብ ምቕማጠይ ተንሲአ ኣብ ቅድሜኻ ተደፊአ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላክ ማኩባ ኣእዳወይ የልዕል ናባኻ። ካብ ምቕማጠይ ተንሲአ ኣብ ቅድሜኻ ተደፊአ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ ካብ ምቕማጠይ ተንሲአ ኣብ ቅድሜኻ ተደፊአ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ። ራይ ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሜን። ሕጉስ ተሎ ይዘምር፣ ጸበቦ ተሎ ድማ ይጸሊ። ስለ ኩሉ እግዚኣብሔር ኣምላኽና ክብርን ምስጋናን ንዓኻ ይኹን። ኣሜን። ብህይወት ስለ ዘለና፣ ጥዕና ስለ ዝሃብካና ኢና ኣብ ቤትካ መጺና፣ ኣብ ዘዘለናዮ ኣብ ኣባይትና ኮይንና እውን ክንልምን፣ ከነመስግን፣ ክንምህለል ዝገበርካ ንስኻ ኢኻ እሞ ክብርን ምስጋናን ንዓኻ ይኹን። ኣሜን። ድለዩ ክትረኽቡ፣ ለምኑ ክወሃበኩም፣ ማዕጾ ኳሕኳሕ ኣብሉ ክኽፈተኩም ኢልካና። እዚ ድማ ቃል ሰብ ዘይኮነ ቃልካ እዩ። እሙን ቃል እዩ እሞ፣ ነዚ እሙን ቃል እዚ ተስፋ ብምግባር ኢና ንጽውዕ፣ ንልምን፣ ንምህለል፣ ንጽሊ፣ ንጸውም ዘለና እሞ፣ ከም ቃልካ ግበረልና። ኣሜን። መኾዃሕና ዘኽፍት፣ ዝደለናዮ ዘቐብል፣ ዝለመንናዮ ኩሉ ድማ ዘማልእ ግበረልና። ኣሜን። እዚ ጾም እዚ እስኻ እትሪኦ፣ እስኻ እትቕበሎ ጾም ግበረልና። ኣሜን። ስለ ምጻም ኢልና ዘይኮንና፣ እንታይ ደኣ ብመንፈስ ዓቢና፣ ተረዲእና፣ ጾም ሓይሊ ምዃኑ ፈሊጥና፣ ብእምነት ተመሊእና፣ ብመንፈስካ ተመሪሕና ክንጾሞ እስኻ ሓግዘና። ኣሜን። እዚ ጾም እዚ እንንስሓሉ፣ ኣብ ትንሳኤኻ ድማ ኩልና ናብ ቅዱስ ስጋኻን ክቡር ደምካን እንበቕዓሉ ግበረልና። ኣሜን። ነዚ ጾም እዚ፣ ኣብዚ ጾም እዚ እዚ ክገብር እየ ኢልና መደብ ኣጀንዳ ክንሕዘሉ ንኹልና ሓግዘና እግዚኣብሔር ኣምላኽና። ጾም ከደ ጾም መጸ፣ ዓመት ምቑጻር ዘይኮነስ ንህይወትና ዝኸውን ክንቆጽር ንስኻ ሓግዘና። ኣሜን። መዓት ዘቑርር፣ ምሕረት ዘውርድ፣ ኩሉ ኩነታትና ዘጸብቕ፣ ኣብ ሙሉእ ዓለም ሰላምን ህድኣትን ርግኣትን ዘምጽእ ጾምን ጸሎትን ሱባኤን ግበረልና። ደቅና ብበረኸት ዘዕቢ፣ ንዓና ድማ ብጥዕና ሓልዩ፣ ንደቅና ኣብነት ኣርኣያ ኮይንና ደው እንብለሉ ጾም ግበረልና። ኣሜን። ቅዱስ እግዚኣብሔር ኣምላኽና፣ ጾምና ብሰላም ኣፈጺምካ፣ ዑደተ ሆሳኢናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣሜን። ኩሎም ኣብ ሕማም ዘለዉ፣ ኣስማቶም ንፈልጦም ዘይንፈልጦም፣ ባርያኻ ክፍለ ማርያም፣ ኩሎም ድማ እስኻ ኣስማቶም ትፈልጦም ኢኻ እሞ ንኩሎም ብጽሓዮም። ኣሜን። ስቓዮም ኣቕልል፣ ስባሮም ጸግን፣ ኣሜን። ቁስሎም ዘንን፣ ኣሜን። ሕማሞም ፈውስ፣ ኣሜን። ሓዘን ዝኸበዶም ድማ ሓዘኖም ደብስ። ኣሜን። ንዝዓረፉ መንግስትኻ ኣውርሶም፣ ኣሜን። ድራር ዕለት ስኢኖም፣ ንዝባኖም ክዳን ስኢኖም ዘለዉ ድማ ክዳን ኩኖም፣ ኣሜን። ስንቂ ኩኖም፣ ኣሜን። እኽለ ማይ ኩኖም እግዚኣብሔር ኣምላኽና። ኣብ ቤት ማእሰርቲ ንዘለዉ ፍርዲ ስኢኖም፣ መዓልትን ለይትን ዘይፈልጡ፣ መቓውሕ ኣብ ኣእጋሮም፣ ሰንሰለት ኣብ ኣእዳዎም፣ ኣብ ስቓይ፣ ኣብ ኣውያት፣ ኣብ እህህታ ዘለዉ ድማ ሰንሰለቶም በቲካ፣ መቑሖም ሰቢርካ ሓራ ኣውጽኣዮም። ንኹልና ድማ ካብ ሰንሰለት ሓጢኣት፣ ካብ መቑሕ ዲያብሎስ ፍትሓና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ምሳና ዝወዓልካ ነመስግነካ፣ ምሳና ክትሓድር ንምዕቆበካ። ከምዚ ናብ ቤትካ ብሰላም ዝኣኻኸብካና፣ ነናብ ቤትና ምኻድና ድማ ሰላም ደሓን ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበየ ካህናት ወአበየ ዲያቆናት ወነፍሰ አዕሩግ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ብሉዓን ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሐረና፣ ብዝመጽእ ሓልወና፣ ብኣፉ ንመንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ፣ ኣብ ሰማይ ይዕረግ።